زخبركم تخاتلتي مدبات راديو إيرانا بفلاي ما مدبات بزينا نرمي حدا عدو مالني عدو مي داويد دموز بهال كاب كندايو داويد دموز بإسرائيل نوع حملات تغميتو أبز على فكرة تسلسل عام كاب كنداي نبرالو كابزي زبالكو توسخي تولو تولو داويد أدرك بكنا همون عبرنا كناتو يعني ليش شيء تاريخنا وحي خبينا خنجمر ندعك إن تزبالك شمي داويد دموز بهال كابير تراخل تشن شعتني وتي أب إسرائيل دارجا شوعة عمت زخون تغميته إن كندا خبز متدما دارجا 4 عمت حليف هجي مالتي تمهارا جلس طب داويد دموز بإسرائيل كلها حد خبطهم نطفات أزيوم نطفات من سيات من باركا يذكره كمية ذكراتي هوت ناي إسرائيل بوجه ميرنا تزلق مقنعات مكيدنا كنتاتنا إسرائيل نوحيو كم تزبالكو خا شد شعبت فرغانية تغميتلو كاب بزح بوطات حاليف نازبت احنا يو زحايش بوطايو نابنت بسودان بإثيوبيا بليبيا نيري أنس لذا خابزم زحالفكم بوطات زحايش بوطايو كن أزيو خبيد من نوابروز اللو بوطاي خا العسرت عامت أو استقامت سبات العسرت قلت عامت أو استقامت سبات كساف حج بزي زخانة مسرات بزي زخانة من نوابرو بزي زخانة مسعي ينوبر له سلزي ودي سب كوين كاب زي مسعي نبرازي خبيدو سلزي مسعي زي مهلاو يو كلاتنا خاو خنوت صغيرنا سلزي بحتر زبالة تي من نوابرو إسرائيل أزيو خبيديو كتوت كم زموتي مر سوري ما أتومر موتي زي بقولوا بوتايو سلزي بوه بحتر زبالة خدم دموزخه. يا أبز حلف زي ناي كندا مع ندي ولا قال كتبرها اللي خا ده لو خلو زحف كان زحف كنيرة قرب كأني مسيتاتني ويكا كم زجرب كيراتني السخاء ناب ملو الناس قربا يكونن تقونا يقربان جند حانيو مهلاو أبز عدس قالت بالزحف كنيرة موني سلمتي خطيف كان السا انت تمكروا تعرفوا زلق حجي. تي حنسا رومانتيسايز نغورويناتي نابت معراب ممصا وي I don't know romanticize بتغرينيا انت ايز بالكن كم زي كابت زبو نغانو نو هنا حجي كندا ابز حجي اوانكرو يخلهم كل ነገራቱ ማለት እዩ ንስደተኛታት ካብ ካልእ ቦታታት እቲ ዝሓሸ ብብዙሕ መለክዕታት ማለት እዩ ዝሓሸ ቦታ እዩ ከም ተዓንቶ ይዝበልኩ ኸ ኣብ እስራኤል መጻኢ ዘይምህላው እዩ ዝያዳ ነቲ ሰብ ተስፋ ዘቁርጾ ወይ ዝሃዝዩ ስለዚ ኣብዚ ዓዲ መጻኢ ክህልወካ ይምሻሎ መንእስያት ኮይና ኣብዝናትና ዓዲ መሲ ዳርጋ ንመጻኢና ንነብር ይምሻሎ ከምዚ ክገብር የተሊምካ ህይወት ክትመርሕ ተደሊ ማለት ሕጂ ትመጻኢ ኣለዎ ሰላም ኣለዎ እንተዳ ነፊዕኻ እንተዳ ጽርካ ننوح انت العطميت كخاني كتعود تغالي خمارتي مسارات صحيح at the same time جن كم سدتنياتات كم أفريقياويان كم تسألني زعدي ملو أيقونان كم تي أب كله معرباوي كوابيتات زلو قدلتات علو توم سدتنياتات نابزن سمتو زغبور لهم اخول حاجات አለው بزي مغنان كابت መንግስት ጥራሕ ዘይኮነ ካብቲ ህዝቢ እውን ናብነት ፕራይቬት ስፖንሰርሺፕ ሲ ኣብ ዝኾነ ካልእ ሃገር ዘይጋታት بزي ዝኾነ ብድሌትናቶም ሻሎም بزي ዝኾነ ሓገዝ ቦልቆም ስፖንሰር ንኽገብሩ ኣብዚ ዓዲ ጥራሕ እዩ ኣብ ካልእ ዓዲ ኾም የለን ዝበዝሕ ኣብ ካልእ ሃገራት ብመንግስት ደረጃ ወይ ድማ ኮሚኒቲ ስፖንሰርሺፕ ዝባላሉ ናብነት ኣብ ዩኬ ኣብ ዓዲ እንግሊዝ ኣለዎም ከምኡ ስለዚ እቲ መንግስት ጥራሕ ዘይኮነ ዓዲ ኣብዚ ዓዲ እቲ ህዝቢ እውን ብጣዕሚ ኢንቮልቭድ ኣብቲ ናይ ስደተኛ ጉዳይ ጽቡቕ ክብርታት ኣለዎ ከምቲ ዝበልክዎ ግን ብዙሕ ጉድለታት ኣለዎ ጸሊም እንተደኣ ኮይንካ ናብነት ሞ ከምዚ ብዙሕ ናይ ትምህርቲ ዕድላት ተነፊጉ ዝመፀ
ሰብ እንተራ ኮይንካ ኣብዚ መፂኻ ንኣብነት ካብቲ ዝኸፈ ነገራት እቲ ናይ ትምህርቲ ክሬደንሻልስ ሒዝካዮ ትመፅእ ብቐሊሉ ኣብዚ ኣይቅበልዎን እዮም ብዙሓት ኣለዉ ዝፈልጦም ኣብ ኣስመራ ዩኒቨርሲቲ ኣብ ገለ ተማሂሮም ዝነበሩ ኣብዚ ንዑ ኣፕግሬድ ክገብርዎ ብዙሕ ይሽገሩ ማለት እዩ ሕጂ እሱ ሓደ ዓቢ ጉድለት ኣለዎ ሕጂ ኦፍ ኮርስ እቲ ዝመፃናሉ ዓይነት ሲስተም እቲ ዝመፃና ዓይነት ዩኒቨርሲቲ እቲ ዘለዎ ዶክመንቴሽን ናቱ ንሱ ንባዕሉ እውን ካብቲ ፀገም ክኸውን ይኽእል ግን ኣብ ብዙሕ ሽግር ትርኢ ሕጂ ብዙሓት ናይ ትምህርቲ ድሌት ዘለዎም ሰባት ብሰንኪቲ ኣብኡ ዓይነት ደገፍ ዘይምህላው ከላ ገለ ኢሎም ተስፋ ይቆርፁ ሕጂ ካልእ መገድታት ይኸሉ ካልኦት ዝዓበየ ዓልየትነት ማለት እዩ ከም ኩሉ እቲ ምዕራብ ዓለም ፀለምቲ ዝተሓተ ዕድላት እዩ ዘለዎም ካብ ፃዓዱ ዋላ እውን ካብኡ ናብኡ ካብ ኤስያውያን ንኣብነት ስለዚ ከም ኣፍሪካውያን ከም ፀለምቲ እቲ ዘለና ዕድላት እቲ ዝወሃብ ደገፋት ንኣብነት ኣብ ስራሕ ምድላይ እንተዳሪእኻዮ ሕጂ እቲ ዝበዝሕ መንእሰይ ሕማቕ ኣጋጣሚ ኮይኑ ናይ ትምህርቲ ዕድል ስለ ዘይብሉ ኣብቲ መሰረታዊ ኣብቲ ቤዚክ ዓይነት ስራሕ ስለ ዝሰርሕ ምናልባት ብንጹር ኣይረአን ይኸውን ግን ናብቲ ሲስተም እንዳደየብካ ክትከይድ ከለኻ ኣዝዩ ብዙሕ ሽግራት እዩ ዘለዎ ከም ፀሊም ከም ኣፍሪካዊ ናብ ስራሕ ኣፕላይ እንተደኣ ጌርካ መሰታኻ ብትምህርቲ ብዕድመ ብኩሉ ነገር መሰታኻ ዝኾነ ፃዕዳ ወይ ድማ ኤስያዊ ካብኡ ናብኡ ማለት ናይ ኤስያውያን እንተደኣ ኣፕላይ ጌሮም ሳኽን እቲ ዕድላት ንሶም እዮም ዝያዳ ክስታይ ዝገብሩ ንዖም ዝያዳ ዝውሃብ ማለት ስለዚ በኣካል እውን ናትካሪቱ ሕጂ ሲ ኣብቲ ናይ ውልቅኻ ዘለካ ብዶታትን ዘለካ ህይወትን ዘይኮነ ሲ ሓፈሻዊ ናትካ ሪኢቶ ከምኡ ዘፅሓፈካ ብቀዳም እዩ ከምኡ ክንብል ንኽእል ዶ ወል ንኣብነት ኣብዛ ካልይቲ ዝጠቐስኩልካ ነገር ሕጂ ናተይ ኤክስፒሪየንስ እውን ኣለዎ እንዳተማሃርኩ ከለኹ ምስቲ ትምህርቲ ዝኸይድ ዓይነት ስራሓት እሞ ንነዊሕ ዝሰራሕ ኩሉ ዓይነት ስራሕ ምሻሎ ልዕሊ እኹል ትሩፍ ተመክሮ ዘለኒ ስራሕ ክንሱ ምሻሎ ሓንሳሲ I'm over qualified ነዚ ሮል እዚ ግን ኢልካ ምሽ ኣፕላይ ትገብር ገለ መልሲ እውን ኣይመፀካን እዩ ሕጂ በቲ ሓደ ምሻሎ ክስታውን ክኸውን ይኽእል እዩ ምሻሎ እዚ ምዕቡል ዓድዩ ኣብ ናተይ ዕድመ ዘለዎ ሰባት በቲ ዘለዎም ናይ ስራሕ ኤክስፒሪየንስ ዘይኮነ በቲ ዘለዎም ዲግሪ ዝረአ ስለዚ ካልኣይ ዲግሪ ክህልወካ ኣለዎ ምሻሎ እቲ ውድድር እውን ክኸውን ይኽእል እዩ እቲ ኮምፒቲሽን እውን ክኸውን ይኽእል እዩ እቲ ግን እሱ ንባዕሉ እውን ሓደ ቻሌንጅ እዩ ካብቲ ዝመፀኻዮ ድሕረ ባይታ ዘለካ ሽግራት እቲ ተወዳዳርነት ናይቲ ዓይነት ስራሕ ፀገም ኣለዎ ግን ኣብቲ ሲቪ ወይ ኣብቲ ረዚዩሜ ናትካ ተፃሒፍሎ እቲ ድሕረ ባይታ ናትካ ወይ እቲ ኤክስፒሪየንስ ናትካ ሕጂ ምሻሎ ክስታይ ትኸውን እቲ እሞ ሕጂ ከዓ ብቐሊሉ ብፍላይ ኣብቲ ዝሰርሐሉ እቲ ፓብሊክ ሴክተር ወይ ድማ ከምዚ ናይ ኤንጂኦ ኣብ ስደተኛታት ምትሕግጋዝ ዝገብሩ ወይ ድማ ኣብቲ ማሕበራዊ ምትሕግጋዝ ዝገብሩ ዓይነት ትካላት ስለ ዝኾኑ ሓደ ብቐረባ ትፈልጦም ኢኻ ካልኣይ ነገር ብቐሊሉ ሕጂ ነቶም ሃየር እቲ ናይ ስራሕ ፃውዒት ወይ ጆብ ቫካንሲ ዝበሃል ምስ ወፀ ነቶም ዝሃየርዎ ነቶም ዝሰርሕዎ ሶሪ ነቶም ዝቆፀርዎ ክትሪኦ ከለኻ ዝበዝሕ ግዜ ፃዓዱ ኮይኖም ይፀንሑ ሕጂ ዋላቶም እቶም ኣገልግሎት ንስደተኛታት ኣገልግሎት ዝህቡ ትካላት ምሻሎ ኣብኡ ሕጂ ሲ ንስደተኛታት ኣገልግሎት ዝህብ ትካል እንተደኣ ኮይኑ ነቶም ኣገልግሎት ዝህቦም ስደተኛታት ካብ ኣገልግሎት መሃብ ሓሊፉ ኣገልገልቲ ናይቲ ስራሕ ወይ ናይቲ ዓውዲ እውን ክኾኑ ከተባብዖም እዩ ዝግባእ ግን ብዘይ ምግናን ከዓ ኣብ ገለገለ ከባቢታት ከምኡ ፅቡቕ ኣሎ ኣብዚ ዓበይቲ ከተማታት ከምዚ ኣነ ዝነበረሉ ንኣብነት ሕጂ ከምኡ ዓይነት ሽግራት ኣለዎ ናብ ንኣሽቱ ከተማታት እንድሕር ሪኢኻ እውን ስደተኛታት ኣብኡ ብብዝሒ ዝነብሩ እንዳሃለዉ ክንሶም እሞቶም ስደተኛታት ኣብኡ ክተባብዑ ኣብኡ ከኣትዉ ክምዕብሉ ክሕይሉ ዝግብኦም ብዙሕ ከምኡ ዓይነት ምትብባዓት የለን ግን እዚ ክብል ከለኹ እቲ ጉድለት ናይቲ ስደተኛ ወይ ተስፋ ምቑራጥ ናይቲ ስደተኛ እውን
ኢግኖር ክትገብሮ ዘይብልካ ሓቅነት او حجي ناتنا رأس دي بحوي اب بمولوتي شدتنيا زي كنا سي كاب ابتوم كبسرائيل ناوز خدو كتكوريو مناتو نوي عمتات ابسرح لفي عم ابسرح دخيمه مصنيحهم تسفا دليم منابو خيدم مصاي دليم منابو خيدم حجي تبلن زلخه بودوتات دحدا او صنيحوم سي اكمي عند كنا داير كولو حجي مناتو زبزحو على 10,000 دولار كفيلم ناوز خديو انترفو وحدات بسبونسرشيب وبقل زخدو مالتي كل تجزئة سلاسل إذا خفرونا لو استطلمونا لو كسب كندقو 10,000 دولار كفيلم كيدهم سي دحلا نخالق بدوتا زق على عفوينهم سي كم عادي وتنور له خنول نخال صبوح تيسو حالتي كفيل كامل أتي قوم مثلال حدا عرنا كنا زارولين حجين زارولين جن رؤوس زخالة حدا عابر استي مالتي مخنياتو عزيو زحساب يبقوا أزي بزح شجرات ودق زلوا مالتي هجي كم تزبل كايسو من البات كلار استخون خالي جن كندو خفيل كامل تيخا ديوت بتعمي بدهي جاني بستون بغرب از فولتهم سبات وي ناشط حاجزات كتبر كتكل خا تريو نجار نتايو كم زي إسرائيل زنافقوا جدا خوينهم يقربوا حجي كابيز مسايزي اتماصاصانا نتي سيستم حدا سيستم ናይ ሓንቲ ሃገር ንኽትፈልጦ ኩሉ ግዜ ከቢድ እዩ ግዜ ወስደልካዩ ሕጂ እንታይ ዝኸውን ስራሕ ክትጅምር ከለኻ ንኣብነት ኣብ እስራኤል ከምታ ንስኻ ንፈልጦ ኣብ እስራኤል ስራሕ ክትጅምር ከለኻ ሲቪ ዝበሃል የለን ሬዚዩመ ዝበሃል የለን ቤርሊ ኢኻ ኢንተርቪው ትገብር ናይ ስራሕ ኢንተርቪው ሕጂ ከምዚኦም ዓይነት ነገራት ምስ መፁ ክሳይ ይኾኑ ሻሎ እዚ ገለ ብሉ ማለት ሕጂ ጭነው ሕጂ حدا سنو بعلله. إذا حد خلفك أبزان أبزان خلفك أتي كم عينت أجمع زمت كابيو كابودلة حبريت هاديو إذا خلفك خلوه أتي أب كندا زلوا إيرتراوي كم زحجانا نسخن زارر بقول زلنا مولا حبريت أيهبني نتزمت سسل راح تبقوا مخانو كم إسرائيل زبالة مخانو كم أفريقيا زبالة مخانو كندا زمسلو متشرشتا بكا قدامي على مخانو راح نبرسي زوم بدو تازيوم قصن حقا أميلوس أعدالوين نتسل حدا زلو يتسب زخي زلو كل نجار سأقريب خصنحه كابن إسرائيل زبالة كله بخوف خصنحه أبو مروز سؤال زلو صار حجة خامي زلو نزتك انتهي ريتو لك حجي بخلتي وجانيوتي I think تأجم كوانت زي ولا تقول لتات حدا تي زمت سبون ناتو ترالو ناي محتات قبروز دلخ النجارات أطبي كان ناي محتات كابت مسرت أو نجار كابتي نممسع طرح نلعلي وحليف كأو مسمسع خوينا حدا عمد نخلط عم إن شاء الله أنا ويح خاخد حسب ناي زي مخال زي من البات for obvious reason كابت زمس أنا يو تقاط زخنة سيستم زفات أروك خوني خالي ولا بسرعة لأنه ويح جزيت أني خا كم عينت خول خالي جن I think بخلتيو خرز جبوا بحر وجن يتزمت السب نيوتو تسوز دوليو عينت نجارات ما أنا تقول جزء أنا نابز خمس تقول له أبز خمس أخون تايك جبريز دللي أنا يزفلتو right حجي أنا نحر زي حديثة أنا نحر تجدي سي أبي هو تحدى بلان زي سريعة تيزس أنا حبزي من على بعد نخرج أو نسأجا مخالي تدلي هاتكا حد وجن كأخمس بالكايو بت أبز زلوا حبرة السبكة أب كندا وحدة يكون إيرتراو زلق صاحبي بفلا بز تورنتون كبابي إن إحنا نقمت أول زلنا خا بزح إيرتراو الله جن كم community كابكال عادتات وي كابكال هاجر زلو إيرتراوي فلي النت يقولون لك حومي تبززوا للسب بزح نجارات زتماغلة طرح زي كونه ولا ونتم 3-4 عامات زجورو بزي كم زي blame game كي كون نمبر 3-4 عامات زجورو بزي نت السيستم كم تزيد اللي عيفولتونيم السيستم نايز عندك كم تزيد اللي عياتوونيم قدفوتي established زخونة حدش تمسعدي صبغ يروز حقوف زمهر عينت حبات اسمه قدفو ولاتي نبعلو مالتين ولك أو عبيت بزح زي تابع يكونن سلازي حدش مسعي كوينكا تزنها حبرة السبناتكا تزنها كومينيتناتكا أبنت كون زخل بايتان تيفل كان تزيد تانيهم السخاء نبعلو شجريو كانت زعابي خابزن كلتا أنا زري أوجن إحنا خم إيرتران كافتناتنا بهلي وزي إلنا
ናይ فلط ናይ ምድላይ ነቲ ናትና ወይ ንባዕልና ጥራሕ ዘይኮነ ካባና ውፅኢልና ከነወዳድሮ ዘድሊ ካብኡ ክነምፅእ እቲ ዘየድሊ ክንገድፎ ከምኡ ዓይነት ፀገም ዘለና ኮይኑ ይስምዓኒ ሕጂ እዚ ፐርሰናሊ ንዓይ እውን ዘጋጥመን ዝነበረ ብለውጥ እንታይ በቃ ካብቲ ሕብረተሰብና ውፅእ ምስ ዝበሉ ሰባት ክትከይድ ወይ ገለ እንተዳ ኮይንካ ብዓይኒ ሕማቕ ይርአ which ንዓይ ይርዳእንን እዩ በቃ ኢንሻአላ ከምዚ ነቲ ሕብረተሰብ ናትካ ኣስተናዒካ ንኣይስካ ካልእ ክትከውን ዝደለኻ ጌርካ ናይ ምቕራብ ተንደንሲ ወይ ከምኡ ዓይነት ኣረኣእያ ኣሎ ሕጂ I think ዝዓበየ መሰናኽል ኮይኑ ዝረኣየኒ ንዓይ ካብቲ ዝጠቐስናዮ ንኣሽቱ ነገራት ዝዓበየ በቃ ከም ዝብለካ ዘለኹ እዚ ሕጂ ነዞም ካብ እስራኤል ዝመፁ ጥራሕ ኣይኮነን ብሓፈሻዊ ነቲ ኤርትራዊ ኣብዚ ዝፀንሐ እውን ኣብ ግምት ዝእተወ እዩ ሕጂ ኣብኡ ፀገም ኣሎ በቃ ካብቲ ናትካ ኮሚኒቲ ውፅእ ኢልካ ምስ ካልኦት ኢስታብሊሽ እንተደኣ ኮይንካ ምስ ካልኦት ትተኣኻኸብ እንተደኣ ኮይንካ ካብኡ ብዙሕ ነገር ኢኻ ትምሃር ካባኻ ብዙሕ ነገር ይምሃሩ ኣዝዩ ብዙሕ ፅቡቕ ነገር እዩ ዘለና ንዓና እውን ስለዚ I think ኣብኡ ፀገም ኣለዎ ክብል ንኽእል ኣቐዲሙ እንታይ ክገብር ኣለዎ ትብል ስኻ ናይ ቋንቋ ምምሃር በሎ ናይ መኪና ምምሃር በሎ ወረቐት ናይ ምእካብ በሎ ወይ ከዓ መሰረታዊ ሕጂ እስራኤል እዞም ብዙሓት ትካላት ትምህርቲ ህብሎ ንብዙሓት ኤርትራውያን ዝተፈላለየ ኮርሳት ህብሎ ሕጂ እንታይ ቅድመ ምድላዋት ክገብር ኣለዎ ሓደ እቲ ኣብ ቅድሚናዊ ምእታዊ እቲ ትንክፍ ዘበልካዮ ማለት ናይ መኪና ገለ ምስ በልካ እንደ ዘኪረዮ ኣብዚ ሕብረተሰብ ናትና ኣዝዩ ኣሰካፊ ዝኾነ ባህሊ ዘይሕጋውነት ይተኣታተሉ ንነገራት ሲ በቲ ቁኑዕ መገዲ በቲ ሕጋዊ መገዲ ዘይኮነ ብገለ ኣቋራጭ መገዲ ጌርካ ከተሳልጦም ናይ ምድላይ ባህሊ ነተኣታትሉና ሕጂ ዝነበረ ከይከውን ነተኣታትሉና ስፖሮ I think well ንዓይ ምሻሎ ንነዊሕ ኣብ እስራኤል እንዶ ከዘክረካ 2014-15 ሲ ብዘይ ሕጋዊ ኣገባብ ምሽ ብገንዘቦም ብናቶም ስም ብናይ እስራኤላውያን ስም መኪና ዝገዝኡ ነይሮም እንተ ከጥቀሙላ እዮም እንድሕሪልና ሲ ኣሎ ክንብሎ ንኽእል ርእይቶታት ኣለና ብስሙ ዘይኮነት ብናይ እስራኤላዊ ስም ንሱ ዝኾነ ሰዓት ክውንና ዘይክእል እንዳሃለዎ ከሎ ብዙሓት ሰባት መኪና ገዚኦም እዮም ብዘይ ሕጋዊ ኣገባብ ከዓ ተመንጢሎም እዮም ገንዘቦም ከሲሮም እዮም right yeah እዞም ተቀብሉ ዝነበሩ መምርሒ ፍቃድን ካብ ግብፅ ዝመጽእ ዝነበረ እዩ እዚ ሕጂ ዝነበረት ይኹን ብላን ዘለና ኣብ እስራኤል ተቐጽላና ኣው ኣቴካ ሶሪ no ጽባላህ ሕጂቲ ነታታትሉና ክብል ከለኹ እንታይ እቲ ናብ ኤርትራ ዘይነበረ ወይ ካብ ዓድና ዘይነበረ ወይ ኣብ ካልእ ፖለቲካዊ ፍልስፍና ዳ ከይተእትወና እምበር ቅድሚ ህዝባዊ ግንባር ዘይነበረ እውን ክንብል ንኽእል ኢና ሕጂ እዚ እንታይ እዩ በቃ ካብቲ ስደት ንበሎ ድሓን ካብኡ ንጀምር ሕጂስ እቲ ባህሊ ዘይሕጋውነት በቃ ንነገራት ኣቋራጭ ክትረኽቦም ምድላይ ሕጂ ንኣብነት እዚ ናይ መኪና ላይሰንስ ከተውፅእ ሲ ክትመሃሮ ክትገል ኣለካ ነቲ ቲዮሪ ተማሂርካ ፅኒዕኻ ነቲ ቲዮሪ ሓሊፍካ ድሕራይ ፕራክቲስ ክትመሃር ትኽእል ወይ ፅቡቕ ተመክሮ ይርካውን ፈተና ጥራሕ ጌርካ ክትሓልፍ ትኽእል ኢኻ ሕጂ ነዚ ነገራት እዚ ብካልእ መገዲ ካብ ገለ ሰኒዕኻ እንዳምፀኻ ክትገብሮ ናይ ምድላይ ከምቲ ዓንተ ወይ ዝተንከፍናዮም ዋላ ንባዕሉና ካናዳ ክትመፅእ ኣብ ክንዲ ርግኢልካ ከምቲ ገለ ጌርካ ክትመፅእ ዝኸፈልካ ከፊልካ ተዓሚድካ ናይ ምምፃእ ሕጂ እቲ ባህሊ ዘይሕጋውነት ኣብዚ እውን ካልእ ብዙሕ ነገር ኣለዎ እቲ ውሽጢ እንድሕር ኣቲኻ ፀጋም ዳዊት ንምንታይ ይመስለካ እቶም ዘለው ነገራት ብሰንኪቲ ፖለቲካዊ ዛዕባታት ተዓብሊሎም እዮም የለውም ጠፊኦም እዮም እዚ ኸ ይሃስየና ኣለኹም ሕብረተሰብ ማለት እዩ እዞም ኣገደስቲ ንሂወት ነጥብታት እንድሕር ዘይተዛሪብና ኣሎ በቲ ፖለቲካ ጥራሕ ንዛረብ ንውዕል ንዓድል እንድሕር ኮይና እዞም ኣገደስቲ ናይ ሂወት ኣርእስትታት እሞ ከዓ ንነፍሲ ወከፍ ሰብ ዝምልከትዎ ንጎስዮም ኣለና ማለት እዩ ስለዚ ንሕቲ ተዛሪብና ኣሎ ፅቡቕ እዩ ሰብ ከዓኒ ርእይቶ ክህብ ይኽእል ወይ ከዓ ክትሰማማዕ ክእል ማለት እዩ ይሰማማዕ እቲ ኩሉ ፖለቲከኛ ክኸውን ደልዩ ሕጂ እቲ ሰብ በብቲ ሞያ ናቱ ክንዲ ኣስተምህሮ ዝህብ እቲ ሰብ እውን እቲ ተቐባሊ እውን ፀገም ኣለዎ እዩ ሕጂ ሲ ኣብዚ ፌስቡክ ላይቭ ዝግበር ነጥፈታት እንተዳሪኢኻ ኣዝዩ መሃሪ ብውልቂ ይኹን ብኮሚኒቲ ደረጃ ከማዕብለና ዝኽእል ኣዝዩ መሃሪ መደባት ክፍኖ ከሎ እቶም ኣብኡ ዝሳተፉ ሰባት ብቁፅሪ ኣዝዮም ውሑዳት ሰባት ኢኻ
ኣብቲ ቆይቂ ዝተሓወሶ ፖለቲካዊ ክትዕ ገለ እንተደኣ ኮይኑ እዚ ብዙሕ ሰብኣዊ ክሳተፍ ተርኢ ሕጂ ብርግፅ ጽቡቕ ኣለኻ እቲ ሰብ ኣብ ቀዳምነታት ብፍላይ ተመንእሰይ ኣብ ቀዳምነታት ንህይወቱ ይኹን ነቲ ኮሚኒቲ ዝጠቅም ነገራት ኣብ ቀዳምነታት ኣብ ምስራዕ ኣዝዩ ፀገም ኣለና ምክንያቱ ከምቲ ሰባት ንውልቅካ ከይመገብካ ንውልቅካ ብውልቂ ደረጃ ቁሩብ ከይማዕበልካ ከይፈለጥካ ከይተምሃርካ ዝበዝሕ ግዜ እቲ ኣገልግሎት ንኮሚኒቲ ትህቦ ከምዚ ቫይከሪየስሊ ከምዚ በተዘዋወረ መገዲ ኢኻ ነብስኻ እንተደኣ ሓይልካ ሓደ ሕብረት ዜጋ ናይ ሓደ ሕብረተሰብ ነብሱ እንተደኣ ሓይሉ እንተደኣ ፈሊጡ እንተደኣ ነቂሑ በተዘዋወረ መገዲ ፀጋ እዩ ነቲ ኮሚኒቲ ሕጂ I think بخوم وناي مردا تصقمون على حجي أب كندي جزء تفاعل نتحريت كمل سكاي داود هواي أب إسرائيل ونحرز ذكر كمان كأب سفر اللي انتفاعت الرخاب كلنا كله تي زبزح تي إرتراوسي أب بوليتيكاوي زعواتات كأتو راح يفدلنا نيرو تما حوراوي هو تنايت سبسي يقول سنيرو راح يكون سكونير كون عين كف نيرو كلنا نفرط حق يزي كوين جن حجون أتي أب كندا خيدون أتي هو أيتم حيشن زلوا بوليتيكاوي أرستات بوليتيكاوي زعواتات كله بوليتيكاوي ملك حيزلوا كابزين نجارزين نحرداني كنا نجاب زي كيلنا وي أرستاتنا نهر كنا نسفهم زي كيلنا استيل تحاسي الله مالتي بس كل ثم كرتات كا أجانا زبكات نجارني. يا تبالها أب إسرائيل محور إرتراوي محور أولوتي زبل حدا محور أولوتي ناي من السياد ويناي إزبي نمدل دال كسرح له إلنا زفترنا وأم نسرح له زنبرنا حدا أب هاي سكول زفولته مو كم حدا رول موديل ناتي زريعه مش الله someone I look after بكاتي سبسي أو هاي سكول كله خير زفولته عايزين نفعتهم هرايز نبري ومسايز مهارز نبري هجي بتعمل إذا خبرنا تسب مش الله جن أبتي از عكبنا يو آخر بموسيو تقول دايناي لمحبرهم حيال نحد عبرة السب زر أستو قد داي بزعوا resilience ويتصارن تقلق زبل ندا قبرنا خلنا نو أنا بوليتيكا قد داي مبر أب كم زي نجارات كل الكبلاي دلني قليل وقدي في النامس كده هجي كل جزء كم عينة حسابات كم تصخله يذكر مالته هجس تي بوليتيكا ونكو أبتي نقحات أبتي تمرتي أبتي حيلي أبتي سلطنات نايتي حبرة السبي زمر كواسزي أو فلالي خناي زي مرأي تجمعون على يمثلني كابتن مكروناتي كم تبالك هاي عبز مسمت أخون بزح نقوم عينة زتابع نمحبراوي نتفتات بداي محبراوي نتفتات ناي هذا حبرة السب أتوكيرو زسرح نتفتات يكون سبات بزح زتابع إعلان هاي تنهن كومخا يغطل على مالتي. انت هلا كاريتو حجي انتي وانت تفكرني كأوروبا نتوم كابسرائيل زموسو استفر عليه حجو كابزنا كورونا غزي زموسو اي كهلون يوم نستوسنا غزي ግን كمصو زليلو بزحات زي تعدنا ገንዘብ ዝخفሉ ዝታለሉ ዝقمሩ بحقاوم كمصو زليلو አለው بزحات እንታይ ምድላው ትገብርሎም ትብል ሕጂ ከምታ አንተይ ትንክፋ ቢልኛ ዝነበርና ምናልባት ካብ ሽፍት ገርና ካብቲ ንርት መስለን ነበር ከምቲ ዝበልካዮ ኣብዚ ምስ መጻኻ ንውሕ ዝበለ ግዜ ጽምም ኢልካ ነቲ ሲስተም ክትፈልጦ ግዜ ክትወስድ ብጣዕሚ ኣገዳሲ በቃ አይደለ ማዕረግ እንደይ ክትቀጠላ ነዚያ ኣይርዳእንን እዩ ግን ኣብዚ ምስ መጻኻ ሃንደ ፊልካ ስራሕ ክትደሊ ክትረክብ زي مفتان أنا تمراتي لرداني صراحة قلنا كود داوي تصرف نيرهم كم بسرعة سبكو صرف نيرو بسرعة نمنتايو زي عرفي تحطو حجي السي تحطو حجي أبتزس أنا خايو أبتنا إسرائيل بس أنا حنايو كايدا بجك تسرح مخاط تحط عين تسرح كتسرح كالي نقدر كتقبل رايف كده الكانيو سلزي تسرح راح نيرو كا الرد مخنياته وكتسرح ترايز لك هذا نسمع تاخاجن قرب ستيب باك بقى تمليس كاسي قرب رجيل كاكن حسب مونت تزلك عدلات كتلالي انت عينت عدلات يزلني انت عينت متفتات يخكايد يزلني قليل كا كتحسب ما زي ما خالد صقمال كان زعاب يصقمكا قدمي خمس يوم ابز زغبرو ነገር ሒስካ ብኡ በቃ ከምዚ እንታይ ዓይነት እንስሳ እዮም ሓደ መገዲ መርሐኦም ዝመርሖም ጥራሕ ሒዞም ዝኸዱ ከም ዓይነት ነገር ማለት እዩ طيب معي هرم على لون دنتي جورال كاين صقم يكون እንደሃኒ صقم يكون እጅንታዩ ብዙሓት ሰባት ምጽ በሉ ብዚ ቶም መንእስያት ኣብ እስራኤል ኩሉ ክወፁ ስለ ዘይክእሉ
ናይ መርዓ ግዜ ዕድሜዮም ኣኺሉ ከም ዝነበሮም ንጽኢልካ ንኩሉ ነገር ገዲፍካ በቃ ተፈጥረትልካ ዓድል ተጠቂምካ ክትምርዖ ናይ ምኻል ወይ ድማ ምጽኢልካ ስራሕ ክትጅምር ናይ ምድላይ ሕጂ መጽኢኻ ነቲ ሲስተም እንተራ ዘይፈሊጥካዮ ቋንቋ እንተራ ቁርብ ከተማዕብል ዘይክኢልካ ብዙሕ ሓገዛት እውን ኣሎ ሓንሳ ነቲ ዘሎ ሓገዛት ኣብዚ ኣዝዮም ብዙሓት ኤንጂኦታት ብዙሓት ስደተኛታት ኣገልግሎት ዝህቡ ብመንግስቲ ፋንድ ዝግበሩ ኣለዉ ግን ዝበዝሕ ብፍላይ ኤርትራዊ ስደተኛ ኣይጥቀመሎም እነዞም ኣገልግሎታት እዚኣቶም ሕጂ ከም ዝበልካዮ ኦፍ ኮርስ ናይቶም ኣብዚ ዘለና ነቲ ከም ዓይነት ሓበሬታ ናይ ምድላው ፀገማት እውን ኣሎ እዩ ግን ንሽተይ እንተራ ግዜ ወሲድካ ነዞም ነገራት እዚኦም ነዞም ሓገዛት እዚኦም እንተራ ክትፈልጦም ክኢልካ ኣብ ክንዲ ምጽኢልካ ኣብቲ መሰረታዊ ዝኾነ ስራሕ ከምቲ 10 ዓመት ዝስራሕ ካሎ ዓይነት ስራሕ ናው ተመሊስካ ኣብ ክንዲ ቁርብ ንቕድሚት ምጥማት ኣዝዮም ዝፈልጦም ኣለዋ ናይ ትምህርቲ ድሕረ ባይቶምሲ ኣዝዮም ካባይ ንላዕሊ በቃ ዘንቆም ዝነበርኩ ሰባት ገለ ኣብዚ መጽኦም ኣይተባብዑን እዮም በቃ ናይ ትምህርቲ ገለ ሕጂ ድሓር ኩሉ ግዜ ንዝንጎዖ ንሕና ደስ ብለኒ ካልድ ዓብዱ ኩሉ ግዜ ዝብላ እንዳተምሃርካ ክትሰርሕ ትኽእል ኢኻ ነቲ መሰረታዊ ህይወትካ ዝኸውን ኣብዚ ፓርት ታይም እንዳሰራሕካ ክትምሃር ትኽእል ኢኻ ኣነ ብዝሓለፈ 4 ዓመት እንዳተምሃርኩ ዝሰርሕ ወይ እንዳሰራሕኩ ዝምሃር ሕጂ ነዚኦም ክልቲኦም ነገራት እውን ከተዋሃዶም ታሪክ ሕጂ ከቢድ እዩ ቀሊል ይኮንኩን ዝብል ዘለኹት መነባብሮ ኣብ ድቃስታ ግዜ ክትወስድ ኢኻ ካብ ምስ መሓዞት ምስ ገለ ናይ ምዕላል ግዜ ናይ ምጥፋእ ግዜ ተጥፊኻ ግን ክትገብሮ ትኽእል ኢኻ ጽምም ኢልካ ነዚአን ሕፅር ዝበለ ግዜ ነቲ ሲስተም እንተራ ፈሊጥካዮ ቋንቋ እንተራ ኢምፕሩቭ ጌርካ ትምህርቲ እንተራ ብመጠኑ ዋላ ናይ ሃይ ስኩል ግራጁዌሽን ዲፕሎማ እንተራ ሒዝካ ብእውነት ሞያ ገለ እንዳገበርካ ቀሲልካ ክትኣትዎ ትኽእል ኢኻ ሕጂ እቲ ፍሉይነት ዘሎ ኣው እዩ ሕጂ ካብቲ ኤርትራውያን ጥራሕ ዘይኮነ ዋላ ጸለምቲ ኣብቲ መሰረታዊ ኣገልግሎት ዝህብ ከምቲ እስራኤል ኤርትራውያን ዝሰርሑ ዓይነት ስራሓት እንተራ ኸይድካ ጸለምቲ ኤርትራውያን ገለ ኣብ ኮሚዮም ዝበዝሕ ዝሰርሕዎ ማለት እዩ ሕጂስ ዋላ እኳ እቲ ዓልየትነት ዝፈጠሮ እቲ ካልእ ጻቕጢ ዝፈጠሮ ብድሆ እኳ እንተሎ እንተዳ ጽዒርካሲ ነቲ ሩፍ ነቲ ሲሊንግ ክትሰብሮ ትኽእል ኢኻ ክስበር ኢካ ክትወፅኦ ንኽእል ኢና ሕጂ ካብቲ ዓንተወይ ዝበልክዎ ሓደ ኣብኡ ከለኻ ኣብ እስራኤል ከለኻ ናብዚ ክትመፅእ ተራውን ቆላ ካብ ካልእ ቦታ እውን ዳሕራ ትመፅእ ኣለኻ ወንካ ከመይ ጌረ ናብኡ ይኣቱ ኢልና ጥራሕ ክንሓስብ የብልና ኣብኡ ምስኣተኩ እንታይ እዩ ዘድልየኒ እንታይ ክገብር ንንውሕ ዝበለ ግዜ ናይ ዓመት ናይ 2 ዓመት መደባት ጌርና እንተራእቲ ኻኢሉ እውን ካብኡ ክንጅምሮ ሕጂ ኣነ ዝፈልጦም ኣለዎ ኣብ እስራኤል ብኦንላይን ድዮም ብገለ ናይ ሃይ ስኩል ዲፕሎማ ዝገብሩ ኣለዉ እሱ ማለት እዩ ከምኡ ዝገብሩ ስለ ዘለዎ ስለ ዝፈልጥ እያ ነው ብጣዕሚ እዩ ዝሕግዘካ ኣብዚኣ ምፅኢልካ ክንዲ ናይ ሃይ ስኩል ዲፕሎማ ክትገብር ግዜ ኮለል ትብል ምፅኢልካ ሓደ ሞያ ናይ ዓመት ናይ 2 ዓመት ሞያ ከምዚ ናይ ፕላሚንግ ክኸውን ይኽእል ኤሌክትሪሲቲ ክኸውን ይኽእል መሰረታዊ ሕጂ እሱ ጽቡቕ እዩ ዝኸፍል ኣብ ክንዲ ኮለል ትብል ናትካ ቢዝነስ እውን ክትገብር ትኽእል ኢኻ ብኸምኡ ዓይነት ስራሓት ሕጂ እንታይ ጥራሕ እዩ ዝጎድለና ዘሎ ቁሩብ በቃ ካብቲ ንቕድሚት ጥራሕ ቁሩብ ሩፊልና ንድሕሪት ምልስ ኢልናሲ ከምዚ ንድሕሪት 2 ስጉምቲ ንድሕሪት ከይድካስ ሓደ ስጉምቲ ንድሕሪት ከይድካስ 2 ስጉምቲ ንቕድሚት ምሕሳብ ማለት እዩ ከም እንተዳ ጌርና ድሓር ከዓ ኣይ ቲንክ ከም ሕብረተሰብ ክስታይ ንኸውን ኢና ከምዚ ሓገዝ ንምሕታት እውን ድፍረት ቁሩባት ኣይኮናን ከምዚ ባዕለይ ክገብሮ ክእል እየ ገለ ጽቡቕ እቲ ባዕለይ ክገብሮ ይኽእል እየ ምባል ጽቡቕ እዩ ካብዚ ናይ ህግደፍ ዝመፀ ሰልፍ ሪላያንስ ዳ ከይከውን እምበር ካብኡ ሕልፍ ዝበለ ነገር እንተዳ ኮይኑ ባዕለይ ክገብር እየ ማለት ርእሰይ ክኽእል እየ ማለት ጽቡቕ እዩ ግን ብሓደ ኢልካ ኣይትጠቓሚ ኢኻ እሞ ከዓ ኣብዘይ ትፈልጦ ሲስተም ሕጂ ካልእቲ ደጊመ ክፀቕጠላ ዝኽእልካ ካብቲ ናትና ሕብረተሰብ ካብቲ ናትና ሰብ ውፅእ ኢልና ምስ ካልኦት ሕብረተሰባት እንተዳ ክንላለፍ ኢልና እንተዳ ማሕበረሰብ ክንገብር ኢልና ኣዝዩ ብዙሕ ሃብታም ዝኾነ ነገር ኢና ካብኦም ንምሃር ንሕና እውን ንዕኦም ንምህሮም ኢና ነቲ ባህልና ነላልዮም ቋንቋና ነላልዮም ብኡ መጠን እውን ከምዚ ዊን ዊን ሲቹዌሽን ክኸውን ይኽእል እዩ ማለት እዩ ብጣዕሚ ጽቡቕ ዳዊት ነዊሕ ዕሊልና ኣይ ሓሰብክዎ ነይረ ክሳብ ክንዱ ክነውሕ ንዓኻ ነዊሕ ሒዘካ ኣለኹ በቲ ብኣይ ወገን ዝነበረኒ ሕቶታት ዕላሊና ዕሊና ሓካሕሽ እንትሪግባ ይበሃልን እዩ በዚ ውድእ ኣለኹ እንድሕር ስኻ ተወሳኺ ንጥፈት ኣሎ ክጠቕሶ ትደሊ ዕድል ክህበካ እቲ አንተይ ትንግፋ ቢልጌ ዝነበርኩ እቲ ነዊሕ እዩ ከምዚ ኮምፕሊኬትድ ወይ ስራራ ምስባኽ ዝብልዎ ነገር እዩ እቲ ካብ እስራኤል ገንዘብ እንዳኽፈልካ ናይ ምምፃእ ዝል ዓብይ ሽግር ሕጂ ውሽጣት ኢና ክስታይ ንገብሮን ኢና ግን
I don't know رداني تشجرا وزلو عبز سلا زلو حاجه خمزي زي سنخا ابن قرطملو خيكون امبر نو نيركا عندي خم ولا حدا نبركا كفيلكا بممصع ነገር عبزي قصلي تارني خا ገንዘብ ስራሕ በቀሊሉ ኢንተርኔት ሲስተም ዘይፈልጥካ ኮንካ እንተዳ ዘይፈልጥካ ቀሊሉ ትረክባ ይተፈለና ሕጂ ዝኸፈልካ ንዓመታት ደም ዝረሃጽካሉ ገንዘብ ከፊልካ መጺኻ ኣብዚ ሕልምልም ክትብል ጽቡቕ ኣይኮነን ሕጂ ብፍላይ እንድሕር በዓል ሓዳር ኮይንካ ብመጠኑቶም ደቅኻ እንድሕር ትምህርቲ ይመሃሩ ኣለዉ ኮይኖም ኣብኡ መሰሪሕካ ንሕታኣቱ ኮይንካ ገለሲ ቁርብ ጽምም ኢልካ ካል ዝሓሸ መገዲ ፈጢርካ ክትመጽእ ኣዝዩ ተመራጺ እዩ ነተን ኣብኣ ዝስራሕካን ገንዘብ ሒዝካ እንተዳ መጺኻ ኣብዚ እንተወሓደ ክትመሃር ደን ክሕግዛኻ ትካል ትከፍት ክትመሃር ደን ክሕግዛኻ ብዙሕ ነገር ክሕግዛኻ ኽእላ ካብቲ ንዓኻ ብውልቂ ዝጎዳእካ ዘለኻ ነቲ ኮሚኒቲ ነቲ ሕብረተሰብ ነቲ ባህሊ እውን ንጎድኦ ኢና ዘለና እቲ ባህሊ ናይ ሕጋውነት ኖርማላይዝ ንገብሮ ኣለና ሓደ ወዲ ሓውካ በተኻ ወዲ ሓውካ በተኻ 20 ሺህ ሓክፊሉ ምጽኢ ኳሲ ጽቡቕ ገይሩለ ኢልካ ትሓስብ ሕጂ ኣነ እርዳእኒ በቃኒ ፈጺሙ እዩ ኮንፊዝ ዝገብረኒ ሕጂስ ሓውካ እንድሕር ኮይኑ ንዓይ ጓና የምጽያትኒ ኣምጽያትን ጥራሕ ዘይኮነትካ ኣዝዩ ብዙሕ ሓገዝ ገይራትለይ ኣብ ምስ መጻኹ ሕጂሲ እቲ ሲስተም ንኸምኡ ተባሂሉ እዩ ዲዛይን ኮይኑ እቲ መንግስቲ ቦታ ኣዳልዩ ንስደተኛታት ብዘይ ዝኾነ ክፍሊት ብነፃ መጽኦም ኣብዚ ክመፁ ጥራሕ ዘይኮነ ንሓደ ዓመት እቶም ዘምጽዎም ሰባት ከገልግልዎም ሕጂ ነቶም ዘምጽኹም ሰባት ክሕግዙኹም ሕተትዎም ከምጽኹም ጥራሕ ኣምጽኦም ክድርቢኹም ኣይኮኑን ኣብዚ ዘለዎም ኣምጽኦም ነቲ ሲስተም ክምህሩኹም ሓገዛት ክገብሩልኩም መገዲ ኸርእዩኹም ይግደዱ እዮም ስለዚ ሓደ እቲ ምኽፋል ብዝተኸኣለ መጠን ነጉድሎ ወይ ንግደፎ ምሳሌ غير ዳዊት ካብ ዓልካያ ማለት እዩ ትምጥላሙን ኣሎ ሓውና ሓው ሓፍስና ሓፍቲ ቤተሰብን ምጥላሙን ኣሎ በከመይ ከም ዝርኽቦም ስለ ዘይፈልጡን ገንዘቦም ተበሊዖም ሱቕ ዝበሉን ኣሎ ምሳሌ ክትብለለይ ያው ኣዝዮም ብዙሓት እዮም ሕጂ እንደና ተኻኢሉ ሬድዮ ረናልዩ ካልኦት ሬድዮታት እዮም ካልኦት ማዕከናት ነዚ ጉዳይ ኣዝዮም ኣተኩሮ ክገብሩሉ ኣነ ኣጥቢቐ ይላቦ ማለት እዩ ኣዝዩ ብዙሕ ነገር እዩ ዘሎ ኣዝዮም ብዙሓት ሰባት እዮም ገንዘብ ተጠሊሙ ምኻ ብኤርትራውያን ማለት እዩ እቲ መንግስቲ ነቶም ማሕበራት ብነፃ ይህቦም ሰብ ከምጽኡ እቶም ኤርትራውያን ሓገዝቲ ተመሲሎም ቤተሰብ ይገለገለ እንዳበሉ ቦታ ካብዞም ማሕበራት ወሲዶም ገንዘብ ይኽፍሎም 20 30 ሺህ ይኽፍሎም ሕጂ ዘይሕጋዊ ተግባር እዩ ኣነ ዝፈልጦም ኣለዉ ገሊኦም ስወረ ብቀረባ ዝፈልጦም ደለይቲ ፍትሒ ናይሎም ክዛረቡ ዝውዕሉ ክምድሩ ዝውዕሉ ወሓለታት እዮም 15,000 ኣምጽኦም የምጽዎም ኣብቲ ቦታ እሱ ኮፍ ከይብሉ እሞ ከይጥርጠሩ ድሕሪ 2 ሌትር ድሕሪ 3 ሌትር ናብ ካልእ ቦታ ሰዲዶም ኣብኡ ከም ዝነብሩ ይገብርዎ ሕጂ እቶም ሰባት ከዓ በቃ ጽቡቕ ጌርልና ገሊሎም ከመስግንዎም ይነብሩ ሕጂ እዚ ጌጋ እዩ ሕጂ ብመደብ ኣይ ቲንክ ነዚ ጉዳይ እዚ ክንዛረበሉ ኢና ምክንያቱ ባዕሎም መጽኦም እቶም ሰባት ሲ ኣብ ክንዳ ኣነ ከምዚ ይኾን ኣሎ ይዛረብሉ እቶም ከምኡ ጋጢሞም ዘሎ ሰባት ብዙሓት ኣለዉ ኣብ እስራኤል ኣለዉ ብፍላይ ሓንቲ ጓል ኣንስተይቲ ኣላ ኣዝዮም ብዙሓት ሰባት ኣታሊላቶም ትነብር ዘላ ኣብዚ ኣለዉ ኣብዚ ካልጋሪ ዝበሃል ኣብ ዊኒፔግ ኣብዚ ቶሮንቶ ኣብ ኪችነር ዝበሃል ከባቢታት ብዙሓት ኣለዉ ኣነ ጽቡቕ ጌረ ዝፈልጦም ጽቡቕ ጌሩ ብዙሕ ከምኡ ዝተበደሉ ሰባት ኣለዉ ግን እቶም ሰባት ወይ ድማ ካልኦት ሰባት ናብዚ ዝመፁ እሞ ዝተዓወቱ እንደራ ዘይሕጊዞም ነዞም ተበዲሎም ዘለዉ እዞም ሰባት ወላ ሓንቲ መርትዖ የብሎም ዘይሕጋዊ ነገር እዩ ስለዚ ብሕጊ ክትሕዞም ዘሎ ተኽእሎታት ፀቢብ ስለ ዝኾነ ተበዲሎም ይነብሩ ኣለዉ ስለዚ ነዚ ብመደብ ተተሓይዙ እቶም ሰባት መፅኦም ቃለ ምስክርነቶም ሂቦም እዚ ሕብረተሰብ ነዞም ሰባት እዚኦም ዓገብ ክብሎም ጥራሕ የታነ ዝላቦ ማለት يغني له هو بزلني دليتن مرداتان انا ممكن غبرو فقدنيه مستوى سبات المرخب نفتح حوابير كاني كار خالو ممكن غبر فتينا بلايتهم اسرائيل زلو خزارو سغم زلو يمسلن تم كندا زلو ግን كم يوم انا كفلطو ما يكلني ስለዚህ ሀብካን ጊዜ بتعمل زي مسكنك سلام عليكم اخا هاون سلام بيتي يعني باي اوكي باي